ሰላም ክቡራት ተኸታተልተይ፣ ተስፉ ክንፈ ወዲ ክንፈ። ንሎሚ ኣፊርሜሽን ሒዘልኩም ቀሪበ ኣለኹ። ነዛ ቪድዮ ኣብ ምድቃስኩም፣ ምስራሕኹም፣ ምትሳእኹም ደጋጊምኩም ብምስማዕ ንየእምሮኹም ፕሮግራም ብምግባር ከምቲ ትደልይዎ ዓይነት ሰብ ብምዃን ሕጉስን ዕዉትን ህይወት ክትመርሑ ከም ትሕግዘኩም ጽኑዕ እምነት ኣለኒ። ሳብስክራይብ፣ ላይክ፣ ሼር፣ ኮመንት ብምግባር ናብ ካልኦት ሰባት ክትባጻሕ ክትተሓባበሩ ከዘኻኽረኩም እፈቱ። ሰናይ ምክትታል። ኣነ ካብ ፍርሕን ስክፍታን ናጻ እየ። ኣነ ንለውጢ ድሉው እየ፣ ንኽልወጥ ከኣ ክጽዕር እየ። ኣነ ንኽዕወት ይጽዕር እምበር ኣብ ርሑቕ ኮይነ ኣይምነን እየ። ኣነ ኣብ ክውንነት ዝኣምን በዓል ንጹር ራእይ እየ። ኣነ ብነብሰይ ይተኣማመን እየ። ነቲ ዝደልዮ ክገብሮን ክበጽሖን እኽእል እየ። ነቲ ዘይቅይሮ ድማ ክቆጻጸሮ እኽእል እየ። ኣነ ብእንተታት ኣእምሮይ ኣየናውጽን እየ። ብትማሊ ክጠዓስ፣ ብጽባሕ ክጭነቕ፣ ንሎሚ ኣይከስራን እየ። ንነብሰይ ከውድቓን ከተስኣን ዝኽእል ኣነ ባዕለይ እየ። ብሓሳበይ ዝፈርሕ፣ ዝተብዕ፣ ዝዕወት፣ ዝወድቕ። ንኣተሓሳስባይ ብምቕያር ባህርያተይ፣ ኣእምሮይ፣ ናብራይ፣ ህይወተይ ክልውጥ እኽእል እየ። ኣነ ንነብሰይ ምስ ካልኦት ኣይወዳድራን እየ። ኩሉ ግዜ ውድድረይ ምስ ገዛእ ርእሰይ እዩ። ኣብ ህይወተይ ዝመርጽን ዝውስንን ኣነ ባዕለይ እየ። ኣነ ካብ ዝኾነ ይኹን ምስምስ ሓራ እየ። ምስ ዝዕወት ክምጎስ፣ ምስ ዝሰዓር ከኣ ሓላፍነት ክወስድ ድሉው እየ። ኣነ ባዕለይ ንዝፈጸምክዎ ጌጋ ንኻልኦት ኣይከስስን። ኣብ ህይወተይ ዝኽሰት ኩሉ ውጽኢት ናይቲ ዝወስዶ ግብረ መልሲ ምዃኑ እፈልጥ እየ። ብምሕማመይ፣ ብምስዓረይ፣ ብምድካየይ፣ ብምኽሳረይ፣ ብምሕዛነይ ተሓታቲ ኣነ እየ። ገንዘብ ኣውፊረ ምኽሳረይ ጉድለት ናይቲ ምኽሪ ዝሃበኒ ሰብ ኣይኮነን። ምስ ሰባት ተጋራጭየ ምሕራቐይ ናተይ ስሕተት እምበር ናይ መባእስተይ ኣይኮነን። ኣነ ቃላት ብርቱዕ ሓይሊ ከም ዘለዎም እፈልጥ እየ። ካብ ሎሚ ኸኣ ክጥንቀቐሎም እየ። እኽእሎ እየ፣ ክፍትኖ እየ፣ ክበጽሖ እየ፣ ሓያል እየ፣ ሃብታም እየ፣ ንፉዕ እየ፣ ተባዕ እየ ዝብሉ ቃላት እየ ዝጥቀም። ኣእምሮይ ዝሃብክዎ እዩ ዝህበኒ። እኽእሎ እየ እንተ ኢለ መፍትሒታት ይቕርበለይ። ኣይክእሎን እየ እንተ ኢለ ድማ ክገብሮ ዘይክእለሉ ብዙሕ እንተታት ይቕርበለይ። ኣነ ንገዛእ ርእሰይ ኣየናእስን እየ። ከም ኩሉ ሰብ ሕጉስ ዕዉት ክኸውን እኽእል እየ። ኣነ ካብቲ ንነብሰይ ዝግምግማ ንላዕሊ እየ። ኣነ ብርቱዕን በሊሕን እየ። ኣነ ንዓይን ንኻልኦትን ዝኸውን ፍሉይ ጸጋ ኣለኒ። ነቲ ዘለኒ ዕቑር ሃብቲ ኣብ ረብሓይን ረብሓ ህዝበይን ከውዕሎ እየ። ኣነ ሕጉስ ክኸውን እንተደልየ፣ ሕጉስ ክኸውን እኽእል እየ። ንነብሰይ ዕውትቲ ዘይዕውትቲ፣ ሕጉስቲ ወይ ሕዝንቲ ዝገብራ ኣነ ባዕለይ እየ። ኣነ ብገንዘብ ኮነ ብንዋይ ሰላመይ ክዘርግ ኣይደልን እየ። ንነብሰይ ጉህይቲ፣ ዕግብቲ፣ ተባዕ፣ ፈራሕ፣ ዕውትቲ ወይ ዘይዕውትቲ ዝገብራ ኣነ ባዕለይ እየ። ሓጎስ፣ ዓወት፣ ሰላም፣ ጥዕና ኣብ ውሽጠይ ከም ዘለዉ እፈልጥ እየ። ስለዚ ነቲ ኣብ ውሽጠይ ዘሎ ኣብ ደገ ክረኽቦ ኣይጽዕትን እየ። ኣነ ካብቲ ሕማቕ ጽቡቕ ክረክብ ዝፍትን እየ። ኪኖ ጸልማት ብርሃን እየ ዘማዕዱ። ኣብ ኣእምሮይ ውድቀት ዘይኮነ ዓወት እየ ዝቐርጽ። ንቓንዛ ዘይኮነ ነቲ ዘለኒ ጽቡቕ እየ ዘስተማቕር። ኣነ ራእይ ዘለኒ ዕዉት እየ። ነቲ ዝገብሮ ብመትከልን ሕልናን እየ ዝፍጽሞ። ኣነ ቀታሊ ጸላኢ፣ ኣዕናዊ ኣሳጓጒ ዘይኮንኩ፣ መሓሪ ፈታዊ፣ ሃናጺ ሓቋፊ። ኣነ በዓል ራኢ፣ ጽኑዕ ተቓላሲ፣ ኣብዚ ሽው ኢሉ ዝሓልፍ ዕድመይ ዘይሓልፍ ስራሕ ክሰርሕ እየ። ኣነ ኣብ ናይ ሓባር ዓወት እየ ዝኣምን። ኣነ ክዕወት ንስኻ ተዓወት። ኣነ ክሕጎስ ንስኻ ተሓጎስ። ኣነ ንኻልኦት ረጊጸ ክዓቢ ኣይደልን። ናይ ካልኦት ክሳራ ናተይ ረብሓ ኣይኮነን። ናይ ካልኦት ቃንዛ ናተይ ሩፍታ ኣይኮነን። ካልኦት ንድሕሪት ምትራፎም ናተይ ንቕድሚት ምውጻእ ኣይኮነን። ጸላእየይ ክኸስር ኣነ ይኽሰር ዝብል ሕማቕ ሓሳብ ካባይ ይርሓቕ። ኣነ ንነብሰይ ኣየዋርድን እየ። ብሕሉፍ ታሪኸይ እውን ዝልካዕ ኣይኮንኩን። ኣነ ፍሉይን ኣገዳስን እየ። ንነብሰይ ድማ የኽብራ፣ የፍቅራ፣ ይሓልየላ። ኣነ ንነብሰይ እቲ ዝበለጽኩ እሙን ዓርኪ እየ። ዘይብሉ ክህብ ኣይክእልን እዩ። ንነብሰይ ካየፍቀርኩን ካይተኸናኸንኩን ንደቀይ፣ መጻምድተይ፣ ስድራይ፣ መሓዙተይ፣ ህዝበይ ክሓልን ከፍቅርን ኣይክእልን። ገዛእ ርእሰይ ሓራ ካይወጻኹ ንኻልኦት ሓርነት ክህቦም ኣይክእልን። ንነብሰይ ከይሐጎስኩ ንኻልኦት ሰላምን ሓጎስን ክልግስ ኣይክእልን። ስለዚ ብዛዕባ ነብሰይ ምሕሳብን ምግዳስን ስስዕቲ ኣይኮነን። ዓለመይ ክትጽብቕን ክትኸፍእን ዝገብራ ኣነ እየ። ዓለም ለሚን ምስ ትህበኒ ስለምንታይ ኢለ ኣይጭነቕን። ካብ ለሚን ጽሟቕ ለሚን ኣዳልየ ክረዊ ይኽእል እየ። ዓለም ዝሃበትኒ ክቕይሮ እንተዘይክኢለ ግን ተስፋ ኣይቆርጽን እየ። ምስ ኩነታት ክወሃሃድን ክልወጥን ፍቓደኛ እየ። ሓደ ነገር ፈቲነ እንተዘይተዓዊተ ተሳዒረ ማለት ኣይኮነን። ብምፍታነይ ጥራሕ ዕዉት እየ። ስለምንታይ ተጋግየ ዘይኮነ፣ ካብ ጌጋታተይ እንታይ ተማሂረ እየ ዝብል። ካብኡ ተበጊሰ ድማ ዝበለጸ ውጽኢት ክረክብ እየ ዝጽዕት። ኣነ ካብ ዝኾነ ክስተት ክመሃርን ክረብሕን እኽእል እየ። ኣነ ስለምንታይ ጸገም ኣጋጢምኒ ዘይኮነ፣ ብኸመይ ናብ ረብሓ ይልውጦ እየ ዝሓስብ። ንኹሉ ብድሆ መዋጽኦ ከም ዘለዎ ድማ ይኣምን እየ። ኣነ ክህብ ከለኹ ዓስቢ ኣይጽበን እየ። ምኽንያቱ ዕግበት ሰላም ኣብ ምቕባል ዘይኮነ ኣብ ምሃብ እዩ ዝርከብ። ኣነ ንኹሉ ብፍልጠትን ርድኢትን እየ ዝገብሮ። ስለዚ ሰባት ዘይገበሩለይ ኢለ ኣይከሶምን። ሰባት ካብ ተመክሮይ ክመሃሩ እምዕዶም። በቲ ኣነ ዝሓለፍክዎ ስቓይ ክሓልፉ ግን ኣይደልን እየ። ኣነ ንመወዳድርተይ ብሕማቕ ዓይኒ ኣይጥምቶምን እየ። ኣነ ክዕወት እንዳደለኹ ንዕዉታት ክጸልኦም ቅኑዕ ኣይኮነን። ኣነ ከምቲ ሰባት ክኾኑለይ ዝደሊ ከምኡ ክኾነሎም እየ ዝቃለስ። ኣነ ካብ ስራሕ ካይስጎግ ኣይፈርሕን እየ። ክገብሮ ዝግባኣኒ ግን እገብር እየ። እንተ ኣጋጢሙ ግን ካብኡ ዝበልጽ ኣብ ቅድመይ ከም ዘሎ ይኣምን እየ። ኣነ በቲ ዘለኒ ክሕጎስን ክዓግብን እየ። ካይስእን ኢለ እውን ኣይፈርሕን እየ። ኣነ ንገንዘብ ልዕሊ ነብሰይ ኣይሰርዖን እየ። ምኽንያቱ ኣነ ንገንዘብ የምጽኦ እየ፣ ገንዘብ ግን ንዓይ ኣየምጽኣንን እዩ። ኣነ ዘለኒ ገንዘብ ሃብቲ ከይስእኖ ኣይፈርሕን እየ። ብኸመይ ከዕብዮን ክሕልዎን ከም ዘለኒ ግን ይሓስብ እየ። ናተይ ዝለዓለ ሃብቲ ኣነ ባዕለይ። ኣነ ብዝሓለፈን ብዝመጽእን ኣይጭነቕን። ትማሊ ዝሞተት እያ። ጽባሕ እውን ካብ ቁጽጽረይ ወጻኢት እያ። ኣነ ኣብ ሎሚ እየ ዝነብር። ስለዚ ብዝሓለፈ ክጠዓስ፣ ብዝመጽእ ክጭነቕ፣ ንሎሚ ክኸስራ ኣይደልን እየ። ትማሊ ሕልመይ ኣይተጋህደን፣ ሎሚ ግን ታሪኸይ ክቕይር እኽእል እየ። ኣነ ህዉኽ ኣይኮንኩን። እቲ ዝደልዮ ብቕጽበት ክገሃድ ኣይጽበን እየ። ኩሉ ገግዜኡ ሓልዩ ከም ዝፍጸም እፈልጥ እየ። ነቲ ዝደልዮ ለውጢ ዓቕልን ግዜን እህብ እየ። ባዕለይ ንነብሰይ እንተዘይሓጊዘያ፣ ካልእ ሰብ ክሕግዘኒ ኣይክእልን። ባዕለይ ንነብሰይ ሰላም እንተዘይሂበያ፣ ዝኾነ ሰብ ሰላም ክህበኒ ኣይክእልን። ባዕለይ ንነብሰይ እንተዘይሓልየላን ኣኽቢረያን፣ ካልኦት ከኽብሩንን ከፍቅሩንን ኣይክእሉን እዮም። ባዕለይ ዘይገበርክዎ ካልኦት ክገብሩለይ ኣይጽበን እየ። ኣነ ጸሓይ እየ። ጸሓይ እንተዘይኮንኩ ወርሒ እየ። ወርሒ እንተዘይኮንኩ ኮኾብ እየ። ኣነ ንዓይን ንኻልኦትን ብርሃን እየ። ኣነ ናይ ብሓቂ ክቡር ፍጥረት እየ። ኣነ ካብ ትዕቢትን ትምክሕትን ናጻ እየ። ኣነ ካይብሉኒ ካብ ዝብል ፍርሒ ሓራ እየ። ኣነ ዝብሎን ዝገብሮን ብንቕሓት የሰላስሎ። ኣነ ንገዛእ ርእሰይ ኣልዕል ኣቢለ ንኻልኦት ኣየነኣእስን። ኣነ ካብቲ ሕማቕ ጽቡቕ ዝፍትሽ፣ ኣብቲ እሾኽ ድማ ጽገረዳ ዝርኢ። ኣነ ኪኖ ጸልማት ብርሃን፣ ኪኖ ጎቦ ጎልጎል ዘቋምት እየ። ኣነ ንስራሐይ ውጽኢተይ ንእሽተይ ኢለ ኣይንዕቕን እየ። ምኽንያቱ ኩሉ ነገር ብንእሽተይ ከም ዝጅምር እፈልጥ እየ። ኣነ ንኽዕወት ኩሉ ነገር ኣለኒ። ኣብ ጥርዚ ዓወት ክበጽሕ ከኣ እኽእል እየ። ኣነ ነቲ ርሑቕ እንዳቕረብኩ፣ ነቲ ዘይረአ ብዓይኒ ልቦናይ እንዳዳህሰስኩ፣ ኣብቲ ጽንኩር ተጸሚመ ከም ዝዕወት ኣሚነ ይጓዓዝ ኣለኹ። ኣነ ናይ ሰባት ታሪኽ ክትርኽ ዘይኮንኩ፣ ናይ ገዛእ ርእሰይ ታሪኽ ይጽሕፍ ኣለኹ። ኣነ ንነብሰይ ምስ ዝኾነ ሰብ ኣየወዳድራን እየ። ንነብሰይ ዘወዳድራ ምስ ሓደ ሰብ ጥራሕ እየ። ንሱ ኸኣ ኣነ ባዕለይ እየ። ናተይ መነጻጸሪ ትማልን ሎምን ዘለኽዎ፣ ጽባሕ ክኾኖ ዝደሊ። ኣነ ካብ ሽቑረራን ስክፍታን ናጻ እየ። ኣነ ካይብሉኒ ካብ ዝብል ፍርሒ ሓራ እየ። ኣነ ንሰብ የኽብሮ እምበር ኣይፈርሖን እየ። ዝኾነ ሰብ ድማ ካባይ ይበልጽ ወይ ይንእስ እዩ ኣይብልን። ኣነ ነቲ ቅኑዕ ዝበልክዎ ካይፈራሕኩ ክዛረብ እኽእል እየ። ገጽ ሰብ ዘይዕዘብ በዓል መትከል። ኣነ ንሓሳባተይ ዘኽብር፣ ናይ ካልኦት ሓሳባት እውን ዘኽብርን ዝጻወርን። ኣነ ናጻን ሓራን እየ። ናይ ካልኦት ናጽነትን መሰልን ክገፍፍ ኣይደልን እየ። ናተይ ክብሪ፣ መሰል፣ ናጽነት ዝሕሉን ዝጣበቕን ኣነ ባዕለይ እየ። ኣብ ህይወተይ ዝመርጽን ዝውስንን ኣነ እየ። ባዕለይ ንዝፈጸምክዎ ጌጋ ሓላፍነት ክወስድ ኣይፈርሕን። ኣነ ብናይ ሰባት ርእይቶን ፍርድን ኣይጽሎን እየ። ኣነ ንነቐፌታ ክቕበል ድሉው እየ። ኣዕናዊ ምስ ዝኸውን ግን ኣይግደሰሉን። ኣነ ንስራሐይ ውጽኢተይ ኣፍልጦ እህብ እየ። ሓቀኛ ኣድናቖት ክቕበል ድማ ክፉት እየ። ንኣምሰሉነት ዝመጸኒ ግን ዕጹው እየ። ኣነ ዝገብሮ ኩሉ ንኽምጎስ ዘይኮንኩ ክገብሮ ስለ ዘለኒ። ኣነ ብሉጽ እየ፣ ካብ ትዕቢት ግን ርሑቕ እየ። ኣነ ንሰባት ከሐጉስ ካልእ ክመስል ኣይደልን እየ። ኣነ መን ምዃነይ ይፈልጥ እየ። ኣነ ጅግናን ተባዕን እየ። ነቶም ብእንተታት ዝፈርሑ ሓራ ክኾኑ ክሕግዞም። ነቶም ኣብ ትሕቲ ባርነት ዘለዉ ሽግ ሓርነት ክውልዓሎም። ፍትሒ ንዝሰኣኑ ክጣበቐሎም፣ ንዝተበተኑ ድማ ክእክቦም። ንዝጠመዩን ሰላም ንዝሰኣኑን ክሕብሕቦምን ክድግፎምን። ኣነ ምፍጣረይ ንዓይ ጥራይ ዘይኮነ፣ እንኮላይ ንኻልኦት። ኣነ ክቡርን ተደላይን እየ። ሰብኣዊ ክብረይ ኣብ ዋጋ ዕዳጋ ከእቱ ኣይፈቅድን። ኣነ ሓራን ናጻን እየ። ሰብኣዊ ናጽነተይ ዝግህስ ክቃለሶ ድሉው እየ። ስለዚ ኣነ ኣነ ምዃነይ ሕጉስ እየ። ተፈጸመ።